ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ረቡዕ እዩ። ኣብ ዝሓለፈ ቀዳም ሓሙሻይ ክፋል ዛንታ ሃይ ስኩል ምክትታልና ዝዝከር ኮይኑ፣ ንሎሚ ድማ ሻድሻይ ክፋል ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ቁሩብ ወስ ክብለኩም። ወላዲት ማዕርግ ወይዘሮ ዝፋን ኣብ ቅድሚኦም ነቒፀን የዕንተን ናብ ማዕርግን ፍናንን እንዳባራረያ ለኣኸአን። ማዕርግ እውን ንፍናን ረኣዮ። "እሂ ፍናን፣ ትፈልጡ ዲኹም? ንገረኒ፣ ኣበይ ትፈልጣ? ትፈልጡ ኢኹም?" ምስቲ ቆልዓ ዝኾነ ምትእስሳር ዛንታ ከይህልዎ ኣብራኹ ብፍርሒ ኣንፈጥፈጣ። "ከመይ ገይረ እሞ ክርስዓታ ማዕርግ ሓወይ? ነቢዐ እኮ ኣይትእስርኒ ኢለ ለሚነያ። ኣቦይን ኣደይን ከም ዘየለዉ እውን ነጊረያ። ግን ኣዴኻ ኣይመሰለትንን ማዕርገይ። ኣዴኻ ምዃና ተዝፈልጥ ግን ኣደይ ማርያም፣ ኣደይ ማርያም ወላ ክምሕለልካ ኣይምሰረቕኩዋን ነይረ።" ኮኾብ ኣብ ገዝኦም ብዙሕ ምስ ስድራኣ ኮፍ ኢላ ኣይተዕልልን እያ። በይና ኣብ መደቀሲ ኮይና ምንባብ ወይ ከዓ ፊልም ምርኣይ እዩ ደስ ዝብላ። ኣሕዋታ ኩሎም ውዑያት እዮም። ኣብ ዘምሰዩ ኣምስዮም መፂኦም ይርብሹ። ንሳ ግን ካብዚ ኩሉ ነፃ ስለ ዝኾነት ብወለዳ ፍትውትን ሕንቅቕትን እያ። ብሰንኪ መሓዙታ ንቁሩብ ግዜ ውዒት ኮይና ገዲፋቶ ኸዓ። ምስ ሃርሞንን ማዕርግን ምስቲ ብኣካል ምስቲ ብቴሌፎን ክትራኸብ ምስ ጀመረት ካልእ ጓል እያ ተቐይራ። ሓደ ወዲ ደዊሉለይ ነይሩ። እ? ደዊሉልካ? ኣይኮነን፣ ደዊሉለይ። ሕማቕ ኣላ ኢሉኒ። ባዕሉ ኣይኮነን ደዊሉለይ። እታ ሓንቲ ጓል ደዊላ ነጊራትኒ። መን ምዃና ኣይፈልጣን እየ። ንሱ ስለ ዝበለኒ ግን ኣይኮንኩን ደዊለ። ክድውለልካ ሓስብ ነይረ። እንታይ እሞ ክገብር እየ ሃርሞኒ? ዓቕለይ ጸቢቡኒ። ደውለለይ በሎ ኢለዮ። ደሓን ጸገም የብሉን። መን ኢኸ? ዋላ ሓንቲ፣ ወዲ ቤት ትምህርተይ እዩ። እቲ ዝበልኩኻ ማዕርግ እኮ፣ እሱ እኮ እዩ ማዕርግ። ኦኬ፣ ሓቁ ድዩ? ምሳኺ ጽቡቕ ርክብ ከም ዘለዎ ኣዕሊሉኒ። ኖ፣ ተጋግዩ እዩ። ኣይሕስወካን እየ፣ ዕላሉ ማራ መሳጢ እዩ። ዓንተወይ ማራ መሳጢ ዕላል ኣዕሊሉኒ። ካብዚ ዝሓልፍ ርክብ ግን የብልናን። እሞ ምስኡ ክትቅጽሊ ኣነ ዘይገድፈኪ። ከመይ ትርእያ እዛ ሓሳብ? ክቡራት ሰማዕቲ፣ ኣብዘን ዝሓለፋ ክፋላት ግብረ መልሲ ናይ ተኸታተልተይ ርእየ ኣለኹ። ነቲ ትህቡኒ ሞራልን ሃናጺ ሓሳባትን ካብ ልበይ እየ ዘመስግን። ክቡራት ሰማዕቲ፣ ነዚ ጸጋ ሂቡ ምሳኹም ብቐለመይ ሓሳባተይ እንዳገለጽኩ ክራኸብ ዝገበረኒ ልዑል ፈጣሪ ምስጋና ይብጻሐዮ። ንመጀመሪ ሻድሻይ ክፋል ክኾነና እምበኣር፣ ካብ ዝሓለፈ ክፋል ውሑድ ከዘኻኽረኩም። ኣብዚ ኢና በጺሕና ነይርና። ዝቕጽል መበል ሻድሻይ ክፋል ዛንታ ሃይ ስኩል እንታይ ኮን ሒዛትልና ትህሉ? እስከ ሓቢርና ንከታተል። ማዕርግ ሓወይ፣ እንታይ ኮንካ ኣለኻ? ንምንታይ ዝን ኢልካ? ዳኒ፣ እታ ጓል ሽማ መን ኢልካኒ ፍናኒ? እንድዒ፣ ርግጸኛ ኣይኮንኩን፣ ግን ሄርሞን እያ ሽማ መስለኒ። ጽቡቕ። ገለ ሰባት ከምኡ ጠባይ ዘለዎም ኣለዉ። ኣተሓሳስብኦም ከምዚ ናብ እንስሳ ዝቐረበ። እንስሳ ከማን ይሓይሽ ካብኦም በጃኻ ኢልካ። ማዕርግ ዋላ ደስ ኣይበሎ ክፍለጥ ግን ኣይደለየን። እቲ ፍናን ዝብሎ ዝነበረ ኩሉ ሓቂ ምዃኑ፣ እታ ጓል እውን ሄርሞን ክትከውን ከም ትኽእል ኣብ ግምቱ ጥራይ ዘይኮነስ ርግጸኛ ኮይኑ እዩ ተኣሚኑ። ሄርሞን ጸገም ናይ ኣተሓሳስባ ከም ዘለዋ ኣጸቢቑ እዩ ዝፈልጥ። ሓሲብዎ ዝነበረ ድማ ብመጠኑ ኣጉደሎ። ጋዝ ወሊዑ ነታ ፍናን ሒዝዋ ዝመጸ ርእሲ ክሰርሓ ጀመረ። ፍናን ንሽቓቕ ነብሱ ክሕጸብ ኣተወ። ብማዕርግ ዝተዋህቦ መምርሒ ከየዕብር እምበር ንነብሱ ማይ ክሕጸብ ዓቐብ እያ ትኾኖ። ኣብ ዓመት ሓንቲ ግዜ ማይ ዝፈሳ ዝነበረት ነብሱ ኣብ መዓልቲ እንተወሓደ ክልተ ግዜ ምሸትን ንግሆን ማይ ከፍስስ ከም ዘለዎ እዩ ብማዕርግ ትእዛዝ ተዋሂብዎ። ፍናን ክሳብ ዝለምዶ ጸላዕላዕ እንዳበሎ እዩ ዝሕጸብ። ማዕርግ ኣብ ክሽነ በይኑ ኮፍ ኢሉ ክሳብ እታ ርእሲ ትፈልሓሉ ናይ በይኑ ሓሳብ ፈጢሩ ኣውረደን ኣደየበን። ንምንታይ እዩ ነተን ኣርባዕተ መሓዙት ዝድውለለን? እንታይ እዩ መኽሰቡ? ኮኾብ እታ ዝመስከነት ሰብ ክንሳኸ ንምንታይ እዩ ንሄርሞን ልዕሊ ኮኾብ ኣብ ልቡ ቦታ ሂብዋ? እቲ ፍቕሪ ዝበሃል ጉዳይ ዶ ኣብ ነብሱ ይፍትኖ ይህሉ? እዚ ኩሉ ሕቶታት ሓቲቱ ገለ መልሲ ግን ኣይነበሮን። ሕቶታት ጥራይ ኣኪቡ ንርእሱ ኣጨነቖ። ፍናን ነብሱ ተሓጺቡ መጺኡ ካብ ሓሳብ ኣበራበሮ። ማዕርግ ዝሰርሓ ዝነበረ ርእሲ ስለ ዝበሰለት ንድራር ተዳለወት። ክልቲኦም ድማ ጸሎቶም ገይሮም መግቦም በልዑ። ያኔት ምስ ሄርሞን ኣብ ሓደ ጽምው ካፈ ኣትየን ፒሳ ኣዘዛ። ክሳብ ዝመጸን ክጽበያ ከለዋ ሄርሞን ፈዚዛ ነይራ። ያኔት እያ ንኽተምስሓ ዓዲማታ። ንምንታይ ክልተ መዓልቲ ትምህርቲ ዘይመጸት ስለ ዘሻቐለያ ትዛረባ ጸዊዓታ። ሄርሞን እውን ንዕድመ መሓዛኣ ኣይነጸገቶን። እኮ ደኣ ተሓጒሳ ተቐቢላቶ። ሄሬ፣ ንምንታይ ደኣ ክልተ መዓልቲ ትምህርቲ ዘይመጻኺ? ቤት ትምህርትና እኮ ጽላዕላዕ ኢላትና። በቃ ጸሚና። ግደፍኒ ያነተይ። እንድዕ በጃኺ። ንገዛና ከም ዝተሰጎግኩ ክነግሮም እንዲ ዓቐብ ኮይኑኒ። ዋ፣ እዚ ቀሊል? ንሕና እኳ ፈሪምና ኢና። ንዓይ ኣዲኣን ኮኾብ እንድያ ፈሪማትለይ። ንዓኺ ድማ ኣዲኣን መብራት ጽባሕ ክትመጽእ እንድያ፣ ንሳ ከም ትፍርመልኪ ክንገብር ኢና። ሃይ። ንሪኦ ደሓን። ኮኾብ ከ ስድራ ኣምጽያ? ኣዲኣ ደኣ ሕራይ ኢላ ፈሪማትልኪ? እወ፣ ግን ክትጽለል እያ ደልያ። ንኮኾብ እንኳዕ ይበልዐታ። ኣቦይ ተባረኽ ድማ ናትና ሕማቕ ዝበሉ ኩሉ ዘርዚሮም እዮም ነጊሮሞን። ባዕ፣ ከምዚኦም ሰብኣይ እዚኦም እኳ የለን በጃኺ ኢለኪ። ኣህ፣ ኣቲ ዝንዲ ደኣ ፈሪሐ። ባባ ነዚ ተሰሚዑ ካብ ገዛ ክሰጎኒ እዩ። ያኔት ሓፍተይ፣ ትኣምንኒ? ንኮኾብ ጸሊኤያ ኣለኹ። ብሰንኪ እያ ትምህርተይ ጸሊኤዮ ዘለኹ። ሄርሞን ብዘይ ሕብእብእ ሕማማ ንመሓዛኣ ገለጸትላ። ያኔት ሰንቢዳ ምሉእ ኣቓልቦኣ ናብ ሄርሞን ገበረቶ። እሂ መሓዛይ፣ እንታይ ተረኽበ? እንታይ ገይራትኪ? ያነት፣ እንታይ ከ ዘይትገብር? ካባና እኮ ብዘይ ምኽንያት እያ ክትፍለ ትደሊ ዘላ። ድሓር ከኣ ምስ ማዕርግ ትገብሮ ዘላ ጽግዕግዕ ደስ ኣይብለንን። ዋ። ያኔት ሰሚዓ ስምዒት ናይ ገጻ ብሓንሳብ ቀያይረቶ። ሄርሞን መሓዘአን ካብአን ምፍላያ ድዩ ዘንጸርጽራ ነይሩ ወይስ ምስ ማዕርግ ምቕራባ እዩ ከምኡ ገይርዋ? ያኔት ክትሓስብ፣ ሄርሞን ድማ ኣብ ገጽ ያኔት ስምዒታ ኣንበበቶ። ከይተረድኣ ንያኔት መሓዛኣ ናይ ውሽጣ ከም ዘተንበሀትላ ዝተረድኣ ሄርሞን ክትተዓጻጸፍ ነይርዋ። ማለተይ፣ ኩሉ ባህርያታ ኣይተበራህንን ኣሎ። ተንኮለኛ ትኸውን ኣላ ሓቂ ያኔት ሓፍተይ? ኣ፣ ሄርሞን፣ ኣነጽርለይ። ካባና ምፍላያ ድዩ እቲ ጸገም ወይስ ምስ ማዕርግ ምቕራባ እዩ? ኩሉ ምስዚ ፋራ ክትከይድ ከ ከመይ ገይሩ ይወሓጠለይ? ኣቲ ማዕርግ እኮ እቲ ዝደሓረ ፍጡር እኮ እዩ። ካልሱ ክሓጽብ ኣይክእልን፣ ጫምኡ ክጨኑ። እንድዕ በጃኺ ኢለኪ። እዚ ትገብሮ ዘላ ዋላ ነዛ ጉርብና እውን ጽቡቕ ዝህባ ኣይኮነን። ኣይ፣ ሄርሞነይ ኣይትሓዝለይ እምበር እዚ፣ እሂ፣ እሂ እሞ እዚ። ወዲ ተዛረቢ። እቲ ብድሕረይ ተሓሚዮ ኣብ ቅድመይ በልዮ። እወ፣ ማለትሲ ንዓኺ ዘይርድኣኪ ገለ ኣብ ውሽጥኺ። እወ፣ ባዕለይ ክምልኣልኪ። ኣብ ውሽጠይ ዘለኒ ስምዒት ይርድኣኒ እዩ። ከም ዝተረድኣኒ ግን ክኣምን ኣይደልን እየ። ንግንባራ ሃሪማ ኣደገፈቶ። ያነት ገሪምዋ ስቕ ኢላ ጠመተታ። ዝተኣዘዘት ፒዛ መጺኣ ኣብ ጣውላ ተቐሪባ ምብላዕ እውን ጀመራ። ኣብ ክልቲኤን ክሳብ ምብላዕ ዝጅምራ ስቕታ ነጊሱ ነይሩ። ነቲ ስቕታ ዝሰበረት ግን ሄርሞን እያ። ያኔተይ፣ እመንኒ፣ ማዕርግ ማራ እየ ዝጸልኦ፣ ግን ከኣ ኣብ ርእሰይ ኣሎ። እሱ ባዕሉ ይፈልጥ። ሕጂ ሓደ ምስጢር ክነግረኪ ደልየ ኣለኹ። ያኔት ምስጢር ክትሰምዕ ተዳለወት። ከይትነግሪ ክትብላ ከላ ትሰምዓ ነይራ። ምዕቋር ግን ኣይትኽእላን ምዃና ስለ ትፈልጥ ክትነግራ እንዳተጸበየት ንመን ንመን ደዊላ ከም ትነግረን እያ ትሓስብ ነይራ። ምሸት ምሸት ቴሌፎን ዝድውለለይ ወዲ ኣሎ ያኔተይ። ወልፊ ትፈልጢ? በቃ ወሊፍኒ። ኣነ ሙሉእ ስምዒተይ ንዑ ክህቦ ይቃለስ ነይረ። ዋላ እኮ ማዕርግ ኣብ ሓሳበይ ይመላለስ እምበር ኣነ ንፋራ ክኸውን ኣይደልን እየ። እቲ ብቴሌፎን ዘዕልለኒ እኮ ኣዝማሪኖ እዩ ትፈልጢ? ዕላሉ፣ ኡፍ፣ ኩሉ ነብሱ ፍቕሪ በጃኺ። ያኔት ዘረባ ሄርሞን ሕውስውስ በላ። ንሳ እውን ሓደ ዕላሉ ወልፊ ዝገደፈላ ናይ ምሸት ዓሚላ ዘከረቶ። ምስቲ ሄርሞን ዝበለታ ብዙሕ ዘመሳስልን ዘራኽብን ስለ ዝነበሮ ንሱ ዶ ይኸውን ኢላ ገመተት። ግድን ግን ሽሙ ንሄርሞን ክትሓታ ደለየት። ማዕርግ መሬት ካብ ትወግሕ ፈጺሙ ኣይፈኾሶን ውዒሉ። ቤት ትምህርቲ ከይዱ ግልጽልጽ ኢሉ። እታ ህኮተኛ ሄርሞን መጺኣ ይትረፍ ክትርብሾ ኣብ ከባቢኡ እውን ኣይርኣያን እዩ ነይሩ። ኣብ ጥቕኡ ኣይነበረትን። ክላስ ካብ ዘይትኣቱ ክልተ መዓልቲ ገይራ። ጸላዕላዕ ኢልዎ ንገዝኡ እንዳኸደ ከሎ እዩ ናብ ኣቶ ተወልደ ኣላጊሱ ከዕልሎም ሓሲቡ። ሰልችይዎ ስለ ዝነበረ ናይ ህይወት ተመክሮ ካብኦም ቀሲሙ ንገዝኡ ክኸይድ ዝበለጸ ኮይኑ ተሰሚዕዎ ናብታ ኣቦይ ተወልደ ኮፍ ዝብሉላ ቦታ የእጋሩ ለኣኸን። ብማዕዶ ምስ ኣቦይ ተወልደ ሓደ መንእሰይ ኮፍ ኢሉ ኣማዕድዩ ረኣዮ። እቲ መንእሰይ መን ምዃኑ ኣይፈለጦን። ምስ ኣቦይ ተወልደ ድማ ኣብ ዓሚቕ ዕላል ኣትዮም ከም ዝነበሩ ካብቲ ዝነበርዎ ስምዒት ብማዕዶ ከለሊ ክኢሉ ነይሩ። ናብ ጥቕኦም ምስ ቀረበ እቲ መንእሰይ ጸሊም ዳቢስታ ገይሩ ረኣዮ። ጨጉሩ ጎታን ኮይኑ ክዳኑ ብዙሕ ኣረጊት ዘይኮነ ብዙሕ ድማ ሓድሽ ዘይኮነ ማእከላይ መንእሰይ ምዃኑ ዋላ ኮፍ ይበል እምበር ማዕርግ ናይቲ ወዲ ሃሳስ ስእሊ ኣብ ዓይኑ ክስእል ኣይተጸገመን። እቲ ዘዕልልዎ ዝነበሩ እንታይ ስለ ዝኾነ እዮም ክልቲኦም ኣብ ክንድዚ ስምዒት ነይሮም? ስለ ዝተደነቐ ንድሕሪቶም ሓሊፉ ኣብ ባጎኒ ተጸጊዑ ኮፍ ኢሉ ክሰምዕ ጀመረ። እቲ መንእሰዩ ነቦይ ተወልደ እንዳበኸየ ዘዕልሎም ነይሩ። ማዕርግ ብየማናይ ሸነኽ ማለት ብድሕሪ ኣቦይ ተወልደ ምስቲ ባጎኒ ተራኺቡ እዝኑ ይጸሉ። ካብ ዕላሎም ማዕርግ ዘሰንብዳ ቃላት ሰሚዑ ብውሑዳት ቃላት እቲ መንእሰይ ዓይነ ስውር ምዃኑ ኣረጋገጸ። ካብ ዝነበሮ ቦታ ሓፍ ኢሉ ኣቦይ ተወልደ ከይርእይዎ ተጠንቂቑ ነቲ ወዲ ረኣዮ። ኣብ ቅድሚ እቲ መንእሰይ ሓንቲ ቀጣን ብሓጺን ዝተሰርሐት ክትዕጸፍ ትኽእል ምርኩስ ከም ዘላ ኣስተውዓለ። ናብታ ኮፍ ኢሉላ ዝነበረ ቦታ ተመሊሱ ኸኣ ኮፍ ኢሉ ምስምዑ ቀጸለ። ሓንቲ እግሩ ዓጺፉ እታ ሓንቲ እግሩ ድማ ዘርጊሑ ንሰማይ እንዳጠመተ፣ ኣንታ ፈጣሪ፣ እንታይ እዚ ኩሉ ኣጋጣሚታት? ኣቦይ ተወልደ ናይ ገዛእ ርእሶም ከቢድ ጸገም ኣለዎም። ፍናን ሓወይ እውን ከምኡ። ንምንታይ ዕላማ ኢኻ እዚ ኩሉ ተራኽበኒ ዘለኻ? ማዕርግ በቲ ዘጋጥሞ ዝነበረ ኣጋጣሚታት ኣብ ገለ ሓሳብ ኣትዩ ጸኒሑ ናብ ናይ በይኑ ሓሳብ ተመልሰ። ቅኑዕ ስለ ዝኾነ ዶ ይኸውን እዚ ኩሉ ኣጋጣሚታት ዘጋጥሞ ነይሩ? እዚ እውን ኣይተመለሰሉን። ግን ሕጂ እውን ነቲ ዓይነ ስውር ሓዉ ክኾኖ ወሰነ። ሓቀኛ መቐረት ህይወት ብዘለካ ንጽጉም ምሕጋዝን ነቶም ዝጸልመቶም ምእላይን ተስፋ ምሃብን ምዃኑ ንማዕርግ ካብ ተመክሮኡ ነጺሩሉ ነይሩ እዩ። ዋላ እኮ ነቦይ ተወልደን ነቲ ዓይነ ስውር መንእሰይን ንገዝኡ ኣይውሰዶም፣ ናቱ የዕሩኽቱን መማኽርቱን ክኾኑ ግን ተመነየ። ኣብ ዘለዎ ኮፍ ኢሉ መመሊሱ እንዳበኣሰ ዝኸይድ ናይቲ ዓይነ ስውር ዛንታ ምስማዕ ቀጸለ። ኣብ ገለ ንሱ እውን ምስቲ ዓይነ ስውር ይነብዕ ነይሩ። ኣቦይ ተወልደ ግን የዕንቶም ናብ ሓንቲ ቦታ ምስ ለኣኽወን ኣይዛረቡ፣ ኣይምልሱ። ኮኾብ ሰዓት ክትኣኽለላ ቴሌፎና ቻርጅ መሊኣ ኣብ ዓራታ ኮይና ትጽበ ነይራ። ሰዓታ እኮ ገና ምዃኑ ትነግራ ነይራ፣ ግን መታን ከይሓልፋ ተጠንቂቓ ክትጽበ ኣለዋ። ኣብታ ምሸት ጅም ኣይከደትን። ኣብ ሰዓታ ሰዓት 8:30 እዩ ተጻሒፉ ነይሩ። ናይ መን ከም ዝኾነት ዘይትፈልጣ ናምበር ኣብ ሞባይላ መጺኣ ክትድውል ሪኣ ተቐበለታ። ክትቅበላ ሓሳብ ኣይነበራን፣ ግን ምናልባት ሃርሞኒ ብኻልእ ቁጽሪ ኣብ ዘይሰዓቱ ደዊሉላ ክኸውን ከም ዝኽእል ስለ ዝጠርጠረት እያ ክትቅበላ መሪጻ። ሃሎ፣ ሃሎ፣ መን ክብል? ህውኽ ህውኽ ኢላ መንነት ደዋሊ ክትፈልጥ ሓተተት። ደዋሊ ግን ቀልጢፉ ኣይመለሰላን። ጸኒሑ ዝሰደደላ ናይ ሰላምታ ቃላቱ ንድምጹ ክትሰምዕ ሓጊዝዋ እዩ። እቲ ዝደወለ ሃርሞኒ ከም ዘይኮነ ቀልጢፉ እዩ ተረዲእዋ። ምኽንያቱ ድምጺ ናይ ደዋሊ ብዙሕ ደስ ኣይበላን። ሃሎ፣ መን ኢኻ? ኣነ ጽቡቕ ኣለኹ። መን ኢኻ ክትነግረኒ? ኣይትተሃወኽ እባ እሞ። ከመይ ምዃነይ ደኣ እሞ ክነግረኪ እንዴ? ኣነ ኣቤል እየ። ብባርጤ ክትፈልጥኒ። ኦኬ፣ እንታይ ክሰምዓካ? ፈሊጥክኒ ዶ ኸ? ከም ዝፈለጥኩኻ እሞ ዋላ ንስኻ ፈሊጥካ ኣለኻ። ጽቡቕ። ከመይ እሞ ጥዕና? እንታይ ደሊኻኒ እንዶ ንገረኒ። ሰብ ክድውለለይ ይጽበ ኣለኹ፣ ሞባይለይ ቢዚ ከይትብሎ። ኣኻ፣ መን እዩ ክድውለልኪ? ማዕርግ? ስምዒ ንስኺ። እዚ ፋራ ወዲ ካብ ነብስኺ እለይዮ። ፋራ ወዲ ክተፍቅሪ ብጣዕሚ ዘሕፍር እዩ። መን እዩ ኣፍቂረ ኢልካ? መን እዩ ኸ ንሱ ከም ዝድውለለይ ነጊርካ? ጥዑይ ዲኻ ንስኻ? ብዝኾነ ተዕለልኩ ክትጸልእዮ ዶ ትኾኒ? ማራ፣ ግዜኻ የብለይን። ፈሊጥክኒ ኣለኺ? ጥልዕ ጉንብሕ ትብልለይ ዝነበርኪ ባርጤ እኮ። ፈሊጠካ እኮ። ከም ዝፈለጥኩኻ ምሽ ነጊረካ? እሞ ንዕላል ተሓሲምክዮ? ያ፣ ደስ ኣይበለንን። ስለምንታይ? ማራ ኢኻ ተሰልችወኒ። ክነጽረልካ። ፋራ ትብል እምበር ንስኻ ኢኻ ፋራ። ፋራ ገለ ኸኣ ክትብሊ ጀሚርኪ። እልፊ ኣልገፊፍ ተላሊኺ ደቂ ሹቕ ክትንዕቂ ጀሚርኪ። ደሓን በሊ፣ ግዜ ክትጸበይ። እሺ ወዲ ሹቕ፣ ሰሚዐካ ኣለኹ። ኮኾብ ዘረብኡ ክቕጽል ስለ ዘይደለየቶ፣ በታ ክትጽውዓላ ዝደሊ ቅጽል ጸዊዓ ኣብ እዝኑ ዓጸወቶ። ፍናን ሓወይ፣ ንዓሞ ኣብዚ ጎነይ ኮፍ በል። ማዕርግ ንፍናን ከዕልሎ ኢሉ ጸውዖ። ፍናን ድማ መጺኡ ኣብ ጎኒ ማዕርግ ኮፍ በለ። ፍናን ሓወይ፣ እንታይ ድየ ክብለካ ደልየ? ንስኻ እኮ ቆልዓ እንዲኻ፣ ግን እዞም ናይ ጽርግያ በላሕቲ ኢኹም። ኣዋልድሲ ጠባየን ትፈልጥዎም ኢኹም ኢለ ድሓስበ። ኤይ ማዕርግ ሓወይ፣ ኣፍቂርካ ዲኻ? ደይቶም ዓበይቲ ክዛረቡ ኢና ንሰምዖም እምበር ንሕና ደኣ ኣየናይ ኢልናዮ። ኖ፣ ኣየፍቀርኩን። ግን ምሽ ኣለካ? ሓንቲ ጓል ኣላ፣ በቃ ከም ገለ እያ። ግን ከምዚ እትረበሻ ገለስ ይናፍቖ። ፍቕሪ ድዩ ዋላ ጎንፊ በጃኻ ንገረኒ፣ ምርዳእ ኣብኒ። ከመይ ዓይነት ጓል ድያ? ብጣዕሚ ትጽላእ ጓል እያ። ከምታ ኣብ ሳሎንና ኮፍ ኣይትብልን ኢኻ ዝበለትካ ጓል እያ። እሞ እዚ ደኣ ፍቕሪ ዘይኮነ ሒዝካ ማዕርግ ሓወይ ጎንፊ እዩ። ክልቲኦም ሰሓቑ። ናይ ማዕርግ ሞባይል ተደወለት። ማዕርግ ሞባይል ኣልዒሉ ምስ ረኣያ ናይ ኮኾብ ቁጽሪ ምዃና ምስ ፈለጠ ክቕበላ ደልዩ ንፍናን ጠመቶ። ፍናን ዝጠመቶ ተረዲእዎ ተሲኡ ናብ መደቀሲኡ ከደ። ማዕርግ ሞባይል ተቐቢሉ ኣብ እዝኑ ኣጸግዓ። ሃሎ፣ ከመይ ኣምሲኺ? ኣምላኽ ይመስገን፣ ጽቡቕ ኣምስየ። ዘበነ ተቐዲሱ ባዕልኺ ደዊልኪ? እወ፣ ኣነ ደኣ ሰልዲ ዘይብልካ ከይትኸውን ኢለ እየ እኮ። ጽቡቕ ጌርኪ። ካልእ መዓልቲ ሰልዲ ተስግርለይ ስለ ዝነበርኪ እዩ ተሓዲስኒ ምድዋልኪ። እሞ ሕጅስ ዘይሰደልካ፣ ግን ናብ ካልእ ኣዋልድ ምድዋል ኣይፍቀድን እዩ። ብዝኾነ በገዳሲ ጉዳይ እየ ደዊለልካ ዘለኹ። ኦኬ፣ እንታይ ደኣ ኮይኑ? ሃርሞን ሓወይ፣ ክሓተካ እንድየ ደልየ። ወዲ ሹቕ እንታይ ማለት እዩ? እዚኣ ድያ እታ ኣገዳሲት ዝበልክያ? እወ፣ ንዓይ ኣገዳሲት እያ። ሓደ ወዲ ከምኡ እንዳበለ ንነብሱ ከዕብያ ሰሚዐዮ። ትርጉም ናይታ ቃል ከኣ ክፈልጥ ደልየ። መን እዩ እቲ ዝርብሸኪ ወዲ? ባርጤ፣ ትፈልጦ እንዲኻ? መጀመርታ ባርጤ ማለት እንታይ ማለት ምዃኑ ንእግሪ መንገደይ ክነግረኪ። ባርጤ ማለት እኮ በጥራም ማለት እዩ። ብሓጽሮት እዮም ባርጤ ቀይሮማ። ወዲ ሹቕ ማለት ከኣ ንጹር ትርጉም ዘለዋ ቃል እያ። ሹቕ ማለት ኣብ ኩሉ ዓለም ብዙሕ ሰብ ዝውዕለሉ ወይ ድማ ዝርከበሉ ቦታ እዩ። ኣብቲ ቦታ ዝውዕሉ ሰባት ምስ ብዙሓት ሰባት ስለ ዝራኸቡ ብዙሕ ጠባይን ሽጣራን ይፈልጡ። ምስ ኩሉ ሰብ ዘቀራርቦም ባህርያት ድማ ይህልዎም። ሕማቕን ጽቡቕን ፈልዮም ክፈልጡ ይኽእሉ። ከም ነብሶም ንሰባት የኽብሩ፣ ይፈትዉ፣ የፍቅሩ። ስለዚ ድማ ወዲ ሹቕ ዝበሃል ቅጽል ድህቦም፣ ምኽንያቱ ኣብቲ ሹቕ ስለ ዝውዕሉ። በቃ እዚኣ እያ ትርጉማ? እወ ንሳ እያ። ካልእ ትርጉም የብላን። እዚ ክብለኪ ግን ብናተይ ሓሳብ ማለት እዩ። እሞ ንሱ ደኣ እሞ እዚ ኩሉ ዘይብሉ ወዲ ሹቕ ዘይኮነ? ሃርሞኒየ፣ ንስኻ ኢኻ ወዲ ሹቕ። ክሓተካ እንዶ ግዳ ካልእ ሕቶ ኣለኒ። ኦኬ፣ ተፈደሊ። ዓርኪ ኣላትካ ዶ? ወይ ነይራትካ? የብለይን፣ ኣይነበረትንን ከኣ። ዋላ ንዓይ የብለይን ኣይነበረንን። ሓቲተኪ ድየ ደኣ ባዕልኺ ትምልስዮ? ኡፍ፣ ሃርሞኒ መዝሚዝካኒ ሓቀይ? ምስቲ ማዕረግ ዝበሃል ካብ ቤት ትምህርትኹም ተራኺብኩም ዶ? ኣይተራኸብናን፣ ግን መጺኡ ነይሩ፣ ኣነ ኣይተገደስኩሉን። ኤህ፣ እንታይ ኮንኩሞ ዘይረኸብክዮ? እንድዕሊ በጃኻ፣ እንታይ ከም ዝኾነ ድሕሪ ዕረፍቲ ይተምሃረን፣ ምሽ? በሊ ብሩኽ ለይቲ፣ ሎማዓንቲ እውን ድቃስ መጺኡኒ ኣሎ፣ ጽባሕ ኣንጊሀ እየ ትምህርቲ ክኸይድ። ኣንታ እንታይ ኢኻ ንስኻ? እንታይ ድዩ ኢለኪ? ሕጂ ኸ ናበይ ኢኻ ክትከይድ ገዲፍካኒ? ኪድ በቃ ደቅስ። ሃርሞኒ፣ ግን ትቕይረኒ ኣለኻ። ንዓይ ንስኻ እንታይ ኢኻ? በጃኻ ነጽረለይ። ንምንታይ ዕላማ ትድውለለይ ኣለኻ? እሞ መደወሊየይ ዕላማ ስለ ዘይፈለጥክዎ እኮ እየ ዝቕይረኪ ዘለኹ። ባይ፣ ብሩኽ ለይቲ። ሃሎ፣ ሃሎ፣ ሃርሞኒ። ኮኾብ ሓሪቓ ሞባይላ ናብ ዓራት ደርብያታ፣ ገጻ ናብ ፍርናሽ ጌራ ብኽያት ተነኽነኸት። ክቡራት ሰማዕቲ፣ ንሎሚ ቀሪበልኩም ዝነበርኩ ሻድሻይ ክፋል ዛንታ ሃይስኩል ኣብዚ ትዛዘም። ሻውዓይ ክፋል ቀዳም ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ኣብ ዘለናዮ ሰላም ጥዕና ንኹላትና።